ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንግስቲ ኤርትራ ናይ ብሕቲ ጋዜጣታት ብምዕጻው ንኣዳለውተንን ጋዜጠኛታትን ከምኡ ድማ ጽገናዊ ለውጥን ዝጠለቡ ላዕለዎት ሰበስልጣናቱ ነበር በኣልማማ ብምቕያድ ሃልዋቶም ዘጥፍኣሉ ፍጻሜ ጸሊም ታሪኽ ኣብ ኤርትራ ንመበል 22 ዓመቱ ክዝከር እዩ። እቲ መንግስቲ ቅድሚ 22 ዓመታት ኣብ 18 መስከረም ብመንገዲ ማዕከን ዜንኡ ኣብ ዘመሓላለፎ መግለጺ ካብ 18 መስከረም 2001 ሒዘን ናይ ብሕቲ ጋዜጣታት ንግዚኡ ደው ከም ዝበላ ብምሕባር ንኣዳለውተንን ጋዜጠኛታትን ከካብ ዝነበርዎን ንሓደነ ናብ ቤት ማእሰርቲ ከም ዘእተዎም ኣይርስዓን። ኣዳለውቲ ናይ ብሕቲ ጋዜጣታትን ጋዜጠኛታትን ከምኡ ድማ ጽገናን ለውጥን ዝጠለቡ ሰበስልጣንቲ መንግስቲ ነበርን ናብ ቤት ማእሰርቲ ካብ ዝኣተውሉ ኣብ ወርሒ መስከረም 2001 ናብ ቤት ፍርዲ ከም ዘይቀረቡን ኣብ ልዕሊኦም ዝተወስደ ስጉምቲ ዝኾነ ሕጋዊ መስርሕ ከም ዘይተኸተለን ይፍለጥ። ኣብ ልዕሊ እቲ መንግስቲ ነዞም ዜጋታት ስድራ ቤቶም ኣብ ዘይበጽሕዎምን ድሃዮም ኣብ ዘይፍለጥን ቦታ ብምድጓን ን22 ዓመታት ሃልዋቶም ኣጥፊእዎ ኣሎ። ሓያሎ ካብዞም ጋዜጠኛታትን ሰበስልጣንን ነበር ብሰንኪ ኣረሜናዊ ኣተሓሕዛት ስርዓት ህይወቶም ከም ዝሓለፈ ዝግለጽ። ጋዜጠኛታትን ሰበስልጣን ነበርን ን22 ዓመታት ድሃዮም ከም ዝጠፍኡ ዝገበረ መንግስቲ ኤርትራ ብሰንኪቲ ኣብ ልዕሊ ዜጋታቱ ዝፈጸሙን ገናውን ዝፍጽሞ ዘሎን ተግባራት ቅድሚኡ ዝነበሩ ናይ ኢትዮጵያ ገዛእቲ ስርዓታት እውን ዘይፈጸምዎ ኣረሜናዊ ምዃኑ እዩ ዝጥቀስ። ነዚ ንምትሕሳብ ድማ 18 መስከረም ስርዓት ህግደፍ ኣብ ኤርትራ ጸሊም ታሪኽ ዝፈጸመላ ዓለት ኮይና ብወለዶታት ክዝከር ብሓያሎ ወገናት ልበዋታት ይመሓላለፍ እዩ። ድሕሪዚ ተስፋ ዲሞክራሲ ዘጸልመተን ምግሃስ መሰል ዜጋታት ዘግሃደን ናይ 18 መስከረም ፍጻሜ ጸሊም ታሪኽ ኣብ ኤርትራ ዋላ እውን ኣብ እዋን መግዛእቲ ኢትዮጵያ ተራእዩ ዘይፈልጥ ዋሕዚ ኤርትራውያን ናብ ስደት ግኑን ተርእዮን ምስልን ኮይኑ ይርከብ። ኣብዘን ዝሓለፈ 22 ዓመታት ኣብ ኤርትራ ብጉዳይ ሃይማኖት፣ ስግረዶብ፣ ፖለቲካን ካልእን ኣሽሓት ዜጋታት በብእዋኑ ከም ዝተኣስሩ ይፍለጥ። ነዛ ዓለት ንምዝካር ኣብ ስደት ዝርከቡ ኤርትራውያን ድሌት ለውጢ ዓመታዊ ዝተፈላለየ መደባት ከም ዘካይዱ ዝፍለጥ ኮይኑ ኣብ ስደት ዝርከባ ሜድያታት እውን ሰፊሕ ሸፈነየን ዝህብኦ። ሩስያ ንሽዱሽተ ሃገራት ኣፍሪቃ ናይ እኽሊ ሓገዝ ክትገብር ብዝኣተወቶ መብፅዓ ንኤርትራ 50,000 ቶን እኽሊ ክትልእኽ ምዃና ኣፍሊጣ። ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ኣብ ባሕቲ መስከረም ኣብ ዝሃቦ መግለፂ መሰረት እተን ሩስያ ናይ እኽሊ ረድኤት ክትበን ዝወሰነ 6 ሃገራት ኤርትራ፣ ሶማል፣ ማሊ፣ ቡርኪና ፋሶ፣ ኒጀርን ዚምባብዌን። ኣናድሉ ኣገልግሎት ዜና ቱርኪ ብዘቕረቦ ዜና መሰረት ሚኒስተር ሰርጌይ ኣብ ሞስኮ ዝሃቦ መግለፂ ኣቐዲምና ዝኣተናዮ መብፅዓ ናብ ግብሪ ነሰጋግረሉ እዋን በፂሕሎ ድሕሪ ምባል ነቲ ናይ እኽሊ ረድኤት ምልኣኽ ከም ዝጀመረ ኣረጋጊጹ። እቲ ንነፍሲ ወከፈን ተሰሊዑ ዘሎ ናይ 50,000 ቶን ናይ እኽሊ ረድኤት ኣብ ዝመጽእ ወርሓት ናብዘን ሃገራት ክበጽሕ ትጽቢት ኣሎ። ሩስያ ነቲ ናይ እኽሊ ረድኤት ጥራይ ዘይኮነ ናይ መበጻጽሒኡ ወጻኢታት እውን ባዕላ ክትሽፍኖ ምዃና ተመባፂዓ ዘላ። እዘን ሩስያ ስርናይ ዝርከቦ ናይ እኽሊ ረድኤት ክትልእ ከለን ምዃና ካብ ዝተጠቕሳ 6 ሃገራት ኣፍሪቃ ብዘይካ ሶማል እተን ካልኦት ኣንጻር ሃገራት ምዕራብ ተቃውሞታት ዘስምዓ ዘለዋየን። ኣብ ምዕራብ ኣፍሪቃ ዝርከባን ግዝኣት ፈረንሳ ዝነበራን ማሊ፣ ቡርኪና ፋሶን ኒጀርን ድማ ኣብዚ እዋን እዚ ብወታደራዊ ዕልዋ ዝምርሓ ዘለዋ ኮይነን ሲቪላዊ መንግስቲ ናብ ስልጣን ክመልሳ ብሃገራት ምዕራብ ኣብ ፀቕጢ ይርከባ። ብጂ20 ዝፍለጥ ምትእኽኻብ 20 ሃብታማትን ሓያላትን ሃገራት ኣብ ህንዲ ብዘካየደ ዋዕላ ንሕብረት ኣፍሪቃ ቀዋሚ ኣባልነት ከም ዝሃበ ብወግዒ ኣፍሊጡ። ቀዳማይ ሚኒስተር ህንዲ ብቐዳም 9 መስከረም ኣብ ዝተኸፍተ ዋዕላቱ ጉጅለ ኣብ መኽፈቲ ኣብ ዘስምዖ መደረዩ ሕብረት ኣፍሪቃ ቀዋሚ ኣባልነት ከም ዝህልዋ ዘረጋገጸ። እዚ ኣብ ከተማ ኒው ደልሂ ዝተጋብአ ዋዕላ ጉጅለ 20 ሃገራት ኣብ ጉዳይ ኩናት ሩስያን ዩክሬንን ዝተመቓቐለ መርገፂ ሒዝዩ ተጋቢኡ። ሩስያን ቻይናን ተቃውሞአን ንምግላጽ ኣብቲ ዋዕላ መራሕተን ካብ ምልኣኽ ከም ዝተቆጠባ ክፍለጥ እንከሎ ብደረጃ ሚኒስተር ጉዳያት ወፃኢ ጥራየን ተወኪለን። ይኹን እምበር ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ብኣጉራዊ ቤት ፍርዲ ተመሓላሊፉ ዘሎ ኣብ ዝገሸሉ ሃገራት ተታሒዙ ናብ ፍርዲ ክቐርብ ዝብል ውሳኔ ነቲ መራሒ ካብ መገሻ ከም ዝዓገቶ እዩ ዝጥቀስ። ኣብ ደቡብ ኣፍሪቃ ዝተጋብአ ዋዕላ ብሬክስ እውን ፕሬዚደንት ፑቲን ብሰንኪ ተመሳሳሊ ጉዳይ ብኣካል ክሳተፍ ከም ዘይከኣለ ይዝከር። ሓያሎ ሃገራት ኣፍሪቃ ሓዲስ ስርዓተ ቁጠባ ክተኣታቶ ብኢንዱስትሪ ዝማዕበላ ሃገራት ብዝፈጥረኦ ዘለዋ ብከላ ከባቢ ኣብቲ ሃገር ንዝወረድ ናይ ክሌማ ለውጥን ሳዕቤናቱን ክኽሕሳን ኣብ ግሎባዊ መድረኻት ምዕሩይ ቦታ ክህልወንን ኣብ ዝጠልባሉ ዘለዋ እዋን እዩ ጉጅለ 20 ቀዋሚ ኣባልነት ዝህብ ዘሎ። ኣብ ምዕባለ ማዕረ ዓለምና ክስጉማ ዘይከኣላ ሃገራት ኣፍሪቃ ካብቲ ብኣሜሪካን ሃገራት ኤውሮጳን ዝምራሕ ምዕራባዊ ደንበ ናብ ሩስያን ቻይናን የቋምታ ምህላወን ይፍለጥ።
እንተኾነ ብምልኪ ብልሽውና ዘይበቑዕ መደራ ዝኣመሰለ ትካላዊ ብድሆታት ከወግዳ ዘይክእላ ሃገራት ኣፍሪቃ ቅድም ቀዳድም ውሻጠን ከስተኻኽላ ደኣ እምበር ካብ ደንበ ናብ ደንበ ምቅያር ዘምጽኦ ለውጢ ከም ዘይህሉ ተንተንቲ የረድኡ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን